ተኸታታይ ልቦለ ዛንታ ዕድር ራሄላ ሻሻ ይክፋል ጸሓፍን ተራኽን ከሊፋ ሳልሕ ከሊል ንምክታል ክጠዕመና ካብ ሓንሻ ይክፋል ቁሩብ ክዘኻኽረኩም ራሄል ካብ ድራር ተሲኣና መድቀስ ምስ ኣተወት ሞባይላ ብዙሕ ሚስኮል ከም ዘጽንሐት ደዋሊ ሰሎሙን ምዃና ገምጊማ ኸኣ ክትማታ ድሕሪ ምጽናሕ ቴሌፎን ኣልዒላ ክድውል ጀመረት ሻሻ ይክፋል ይቕጽል ሰሎሙን ኣብ መደቀሲ ክፍሊ ኾይኑ ብዙሕ ሓሳባት ይሰላስል ነበረ ብፍላይ ከኣ እታ ተሃንጢ ቴሌፎና ዝደወለላ ራሄል ምቕባል ብምእባያ ብዙሕ ተሰሚዕዎ ኣብ ዓራቱ ጎቦ ኮይኑ ኣዒንቱ ብሕርቃ ንበርበር መሲሉ ነበረ ኣብ መንጎ ናይ ትካዚ ሓሳባት እንከሉ ዩ ከኣ ድሓንቲ እቶ ሞባይሉ ድምፂ ደወል ኣስምዐቶ ካብቲ ኣትይዎ ዝነበረ ዓሚቕ ናይ ሓሳብ ባሕሪ ከኣ ናብ ንብር እውን መለሰቶ መንነት ደዋሊ ምስ ረኣየ ቐልጢፉ ከዓ ምን ኣይከኣለን ብዒንቱዋ ፀቢቑ ምስ ኣረጋገፀ ከኣ መቕበል ፀቕ ተቐበለ ራሄል ሰሎም ምስ ተቐበላ ተቐዳዲማ ይቕሬታ ብምባል ሰላምታ ተለዋዊጦም ናብ ዕላሎም ኣተዉ ራሄል ክትቅበሎ ጸሊኣ ዘይኮነሲ ኣጋጣሚ ክትድረር ከም ጽንሐት ነገረቶ ብዙሕ ምስ ኣዕለሉ ኸኣ ይጥዕማ እንተ ኾይኑ ጽባሕ ስራሕ ምስ ተፈደሰት ሻይ ክስትያ ሓተታ ንሳ ኸኣ ሕራ ይበለቶ እሞ ቻውቻው ተባሂሎም ተፈላለዩ ሰሊ ኸኣ ከማ ድዩ ናፊቑ ዝወዓለ ህፃን ንምቁር ቃላት ራሄል ከስተማቕሮ ብምኽኣሉን ዘቕረበላ ናይ ሻሂ ሕቶ ብዘይተቃውሞ ምቕባላ ከም መገዲ ፍርቂ ዓወቱ ቆፂሩ ማዕረ እቲ ሓሪቕዎ ዝወዓለ ብሓጎስ ክዳውን ተቀያይሩ ናብ ውራይ ድቃሱ ኣበለ እቲ ነዊሕ ሰዓታት ኣብ ልዕሊ ምድሪ ዓለም ግዝኣቱ ኣብ ውጁ ጸንሐ ጸላም ግዜኡ ሓልዩ ኢሉ ክህብ ጀመረ ብኡንቡኡ ኸኣ ፀሓይ ጭራታታ ልኢኻ ብርሃና ክፍኑ ጀመረት ኣብ ቢሓድጉ ዘይኣንበሎ ብንጉ ተሲኦም ኣብታ ድሕርቲ ኣቦታ ስርሖም ዘጋጥሞም ስንክል ንዓንድ ሕቆ ከም ሓዛ ጌራ ተጸሮም ብገመድ ተሰርሐቲ ወንበሮም ኮፍ ኢሎም ብሕልፎም እንዳስተንተኑ ነታ ናይ ንጎ ፀሓይ ምቕረታ ይቋድሱ ነበሩ ዝሓለፍዎ ህይወት ክሳብታ ዝተሃረሙላ መዓልቲ ዝነበረ ሰብ ዘዛረበ ጉልበቶምን ሓይሎምን ከምኡ ውን ዝነበሮም ሕውስ ጠባይን ፍሕሽው ፍሽኽታን ኣብቲ ዝሰርሕሉ ዝነበሩ ቦታን ወላ ኣብዚ ዘለዎ ገዛውቲ እውን ኩሉ ሰብ ብክብሪ ሰላም ከይበሎም ይሓልፍ ኣይነበረን ኣዲያለማሽ ከም ቀተመን ንስርሕን ዝኸውን ናብ ጠራኒፈን ደገ ምስ ወፃ ዘፍቅሮ በዓል ቤተን ኣብ ቢሓድጉ ኣፍ ደገ ኮፍ ኢሎም ብሓሳብ ተዋሒጦም ኣብ ናይ ቤኖም ዓለም ከንሳፍፉ ተዓዘባ እሞ ናብኦም ቀርብ ኢለን ከመይ ሓዲርኩም ሓድጉ በልኦም ንሰላምታ በዓልቲ ቤቶም ደንጊዮም ዘዝተባሃሉ ኣብ ቢሓድጉ ከኣ ፍሽኽ ኢሎም መለሱለን ቁሩብ ይዒሎም ከኣ ሰላም መዓልቲ ተባሂሎም ኣደያለማሽ ንስርሐን ተበገሳ ራሄል ሰዓት ሓልያ ካብ ድቃሳት ተበራቢራ ቁርሲ ክትዳሉ ንኽሽነም ስወፀት ኣብ ቦኣ ተሲኦም ፀሓይ ክፅለው ረኣየቶሞ ባባ ከመይ ሓጂርካ ኣነ ደደንጌ ድኣ ሎሚ ወላስ ቀዲምካ ኒኢኻ በለቶም ኣብዚ ሓድጉ ተቐብል ኣቢሎም ራሄል ጓለይ ኣነ ብንኩ ተበራቢረ ኣጆኺ ውራይ ቁርሲ ኽን ኣሕዋት ክንግበር ብምባል መለሱላ ቁርሲ ተቐራሪቡ ኩሎም ኣሕዋት ምስ ኣቦኦም ኮፍ ኢሎም ብቁርሲ ተቐረቡ እሞ ኣቦኦም ከዓ ምኽሪ ሓዘል ተመክሮ ብዛዕባ ስራሕ ኣተኪሮም ይዕልልዎም እዞም ደቀይ እንጀራ ደሊኻ ኣብ ትሕቲ ሰብ ክሰርሕ ከቢድ እዩ ምኽንያቱ ደቂ ሰባት ከከም ተፈጥሮና ጠባያትና እውን ይፈላለዩ እሞ ኣብዚ ክንሰርሕ ኢልኩም ትብገስሉ ዘለኹም ስራሕ ዓይነቱ ብዘየገድስ ጠባያ ስራሕ ኢኹም ክትሕልዎ ኣለኩም ንስኹም ከዓ ዓቕልን ጠባይን ተጊርኩም ክትዕወት ኢኹም ኣጃኹም ዞም ደቀይ ፈጣሪ ሓጎስኩም ኣብ ጉዕዞ ሂወትኩም ብምባል ዓሚቕ ምኽሪ ወስኣብ በሉሎም ኩሎም ኣሕዋት ከዓ ዘረባብኦም መሊሶም ሓያል ሓይሊ ፈጠረሎም እሞ ድሕሪ ትምህርቲ ናብ ምድላይ ስራሕ ክኸዱ ተሰማምዑ ቁርሲ ድሕሪ ምቑራስ ናብቲ ትምህርቶም ተሰኪሞም ናብ ቤት ትምህርቶም ገስገሱ ራሄል ከዓ ባባ ትማሊ ብእዋኑ ስለ ዝመጻኹ ሎሚ ምናልባት ኣምስየ ከይመጽእ ኣይትሻቐሉ ኢኹም ብምባል ኣብ ግንባሮም ብምስዓም ናብ ስራሕ ተበገሰት ሰሎሙን ነቲ ምስ ራሄል ዝነበሮ ቆጸራ ኩሉ ግዜ ንምርካብ ግድን ብእዋኑ ስራሕ ክኣቱ ስለ ዝነበሮ ቀጢፉ ተበራበረ እሞ ነብሱ ተሓጻጺቡ ክዳውንቲ ብምቕያር ቁርሱ ብዝግባእ ብምላዕ
ፍሽክ እንዳበለ ስራሕና ገዝኦ ማዕፆ ክፈትለይ ብምባል ናብ መኪኑ ደየበ። ማዕፆ ምኽፋቱ ኣረጋጊፁ ከዓ ካብ ካልሸሎ ወፅኡ እቲ ዝዓበየለ ገዛውቱ እንዳተዓዘበ ብህድኣት ምዝዋሩ ቐጸለ። ብሓሳብ ከዓ ነዛ ኣብ ልቢ ምእታውን ዝሓተታ ዝነበረ ሕቶ ፍቕሪ ቁርጭራ ተስፋ ዝሃወቶ ራሄል ሎሚ ምሸት ኣበይ ወሲደ ኸደራ ብምባል ቦታታት የማርፅ ነበረ። ራሄል ብወገና ስራሓት ፈዲሳ ምስራይ ሰሎሙን ተማሲ ብምዃና ብዘለዋ ዓቕሚ ፅቡቕ ዝበለ ክዳውንቲ መሪፃ ተኸዳዲና ንስራሕ ትጓዓዝ ነበረት። ኣብ መገዳ ብዙሕ ሓሳብ ተሓስብ ነበረት። ካብታ ደብዳቤ ናይ ሰሎሙ ዝተቐበለት ላምሸት ዝተፈጥረ ሓድሽ ነገራት በብሓደ ኣብ ርእሳ ትመላልስዋ። ንሳ ንባዕላ ከይተረዳኣ ግዳይ መፃዋድያ ፍቕሪ ሰሎሙን ትኸውን ከም ዘላ ከዓ ተሰወጣ። ምክንያቱ ብዛዕባ መንም ወ ተባዕታይ ተገዲሳ ክትፈልጥ ዘይትጎዞ ኣብ ሎምን በፂሓ ብዛዕባ ሰሎሙን ክትሓስብ ምጅማራ ብዝኾነ ወ ተባዕታይ ኮፍ ኢና ዘይትፈልጥ ክንሳ ሎሚ ግን ሰሎሙን ንዘቕረበላ ናይ ሻሂ ሕቶ ተቐቢላስ ተገዲሳ ክዳውን ተቃየራ ሜልሳ ከም ፀሓይ ደምቒቓ ምህላዎም ዘከረት ከዓ እሞ ብምግራም ነብሳ ፍሽኽ ከይተረዳኣ ኣብ ስራሕ ዝበፅሕት ራሄል ንውሽጢ ድሕሪ ምእታው ንኩሎም መሳርሕታን ዓማኣን ሰላም በለቶም። ራሄል ምምፃ ዝረኣየ መሳርሕታ ከዓ ኩነታታ ሓተታኣ ሓወየ ኣቸ ኹናይ ትሻቐላ በለቶን እሞ ኩላተን መሳርሕታ ከዓ ዕለታዊ ስራሕን ጀምራ። ሰዓታት ቀትሪ ኮይኑ ተምሃሮ ካብ ቤት ትምህርቶም ዝፍደሱሉ ሰዓት ኣኽቢሉ ነበረ። ኩሎም ተምሃሮ ከዓ ከካብ ኩላሶም ተፈዲሶም ኣብ ቅፅሪ ቤት ትምህርቶም ብምውፃእ ነናብ ገዛውቶም ክኸዱ ጀመሩ። ብርሃንን ሰምረ ክልቴን ኣሕዋት ራሄል ድማ ከም ቀደሞም ከም ሰቦም ካብ ቅፅሪ ቤት ትምህርቶም ተፈዲሶም እንዳዕልሉ መገዲ ገዛውቶም ተሓተሓዝዎ። ኣብ ዕላሎም ብዛዕባ ህሉ ኩነታት ገዝኦም ኣተኪሮም ድሕር ምዕላል ሕጂ ገዛ ኣቲና ተመሲዕና ብቐታ ንሹቕ ከይድና ስራሕ ክንፍትሽ ኣለና ብምባል ተረረድኡ። ሳሚ ምስ ዝነበረ ህንፅኒት ናይ ስራሕ ፍቓድ ስድሩ ተሓዊሶ ብጣዕሚ ተሓጉስቲ ነበረ። ሰዓታት ዳሲ ኣኺል ደወል ምስ ተደወለት ቅድሚ መምህርቱ ብርሱ ተሰኪሙ ናብ ገዛውቲ ተበገሰ። ምስ ኣሕዋቱ ዝራኸቡን ኣብ ቦታ ቁሩብ ክተፀበየ ዕጢጢ ድሕሪ ምባል ከም ቅድ ነዊሕ ክፅበ ዓቕሊ ስኢኑ ብገዝኡ ተበገሰ። ገዛ ምስ በፅሐ ከዓ ዓበይቲ ኣሕዋቱ ሰመረን ብርሃንን ቀድሚዮም ኢሉ እንዳሓሰበ ኣብ ገዛ ምስ ኣቦኦም ኮፍ ኢሎም ክላዘቡ ፀንሕዎ ሰላም ኢሎም ከኣምሶም ተሓወሰ። ካባቦኦም ብዙሕ ምኽርታት ተመክሮ ንሕምውሳዶም ከዓ ምስሖም በሊዖም ቦቦኦም ተመሪቖም ተበገሱ። ስራሕ እንጀራ እለቶም ክምእሩሩን ስድራ ቤቶም ንምሕጋዝ ብዓብዪ ብርሃን ሓወቱ መሪሖም ስራሕ ንምድላይ ሰለስትኦም ብሓባር ካንሸሎ ኸፊቶም ወፁ። ኣብይ ሓድጉ ከዓ ዓይኖት ምልኣት ዓይኒ ፈሰስ ጀመረ ንብዓት ሕንቃቐ። ሸውዓይ ክፋል ይቕፅል።